ስጡም መስርዕ፣ ስጡም መስርዕ። ናጽነት እምነት እያ። ናጽነት ጸዳል እያ። ናጽነት ትርጉም እያ። ረዚን ትርጉም ናይ ዝመቀሩን ዝዓበዩን ነገራት። ንሕና ኤርትራውያን ነዛ ሕመረት ህይወትና ዝኾነት ንምውናን ብሰላማዊ መንገዲ ዝፈተንናዮ ጻውዒት ብስትሕቃር ስለ ዝተመለሰ፣ ሰላም ኪኖ መኸተን ጻዕርን ስለ ዝሰፈረት፣ በቲ ሽዑ ዝተዋህበና እንኮ ኣማራጺ ብጽንዓት መኪትና። ናጽነት ዝሓተተትና ረዚን ዋጋ ብሉጻት ንምኽፋል ዓይንና ከይሓሰና ተቓሊስና። ንዕምቆት ትርጉማ እቲ ይገልጽ እየ ዝብል ማህደረ ቃላት እውን እንተኾነ ክገልጾ ዘይክእል ክብሪ ስለ ዘለዋ እዩ ናጽነት ጸዳል ፍኖተ ሰላም ትበሃል። ናጽነት ግን ክብራ ብኽብሪ ክነብር ትደሊ። ተሸራሪፋን ተጎራሪፋን ክትነብር ፈቓደኛ ኣይኮነትን። ኣብ ግናዕ ኢደይ ጨቢጠያ እንተበልካ እውን ሕቶኣ ኣይትሓድግን እያ። ናትካ ክኸውን ሓልወኒ ተድምጽ። ወትሩ ብትሪ ብዓውታ። ሓለዋኣ ድማ ካብ ሓለዋ ዓይኒ ይኸብድ። ትኩርነት ይሓትት። ዋና ኮይንካ ርእስኻ ኣቕኒዕካ ክትነብር፣ ኣብ ናይ ገዛእ ነብስኻ ማእገር ክትጸንዕ፣ ኣብ ናይ ገዛእ ርእስኻ ኣእጋር ገጥ ኢልካ ክትቀውም፣ ንትርጉማ ዝብቹ ብኣኣን ብዓይነይን ኣይትምጹኒ ዝብል መንፈስ ሃገራውነትን ተወፋይነትን ከተንግስ ይግባእ። ከምቲ ክቡር ፕረዚደንት ኢሳያስ ኣፈወርቂ ኣብ መበል 32 ዓመተ ልደት ናጽነትና፣ ኣብ ናይ ዝሓለፈ ናይ ሰለስተ ወለዶታት ኣስታት 80 ዓመታት መዋእል፣ ዓለማውያን ሓይልታት ዕብለላ፣ ብቐንዱ ጃንዳታት ዋሽንግተንን ሰብ ኪዳኖምን፣ ኣንጻር ሓርነትናን ናጽነትናን ክጥቀምሉ ዝጸንሑ ሽጣራ፣ ኢትዮጵያን ኤርትራን ኣናቖይትካ ቀጻሊ ኲናት ምስዋር እዩ ነይሩ። ንዝኾነ ጥርጣረ ቦታ ዘይገድፍ ሓቂ ኸኣ፣ እቲ ሽጣራ ከም ዘይሰርሕ እዩ ዘረጋግጽ። ኣብ ዝሓለፈ ሓሙሽተ ዓመታት ሓድሽ ምዕራፍ ተገንጺሉ ኣብ ዝተባህለሉ፣ ዋሽንግተን ነቲ ኣወንታዊ ክስተት ንምቕልባስ ብወከልተይ እትብሎም ሰለስተ ዓበይቲ ወተሃደራዊ መጥቃዕትታት እያ ኣካይዳ። እዚ ናይ መወዳእታ ሳልሳይ መጥቃዕቲ ብውሁድ ምክልኻል ስለ ዝተገትአ፣ ምስናይ ሓደ ሓደ ስክፍታታት እቲ ምዕባለ መለበሚ ኮይኑ፣ ንመጻኢ ዕድል ሰላም ክኸፍት ተስፋ ማለት ትጽቢት ህዝብታት ተነቢሩሉ ኣሎ። ሞሳ ንሓይልታት ምክልኻል ኤርትራ ዝበሎ፣ ኪዳን ህዝብን መሬትን ንዓና ኤርትራውያን ንስለ ዘረባ ዝጽወ ወይ ነፍሲ ባህ ክብላ ዝዝመር ኣይኮነን። ምስዛ ሓላል መሬት ጽንዒ መዋእል ኣሲርና ኢና። ልብና ደምያ፣ መናፊትና ኪኖ ረሃጽ ጨው፣ ጥረ ጨው ነዚዑ ዘምጻናያ፣ ክንድኡ ዝርዝነቱ ዋጋ ከፊልና ድማ ዝዓቀብናያ እያ ናጽነት። ስለዚ ነዛ ልዕሊ ዝኸበረት ነገር ኣባና፣ ብሕልፊ ድማ ኣብዚ ህይወት በኹርን ሕሳስ ልደን ዝኸፈለ ወለዶ ብልጽቲ ርስትና እያ። ስለዚ ኩሉ ተሪፉ ንሳ ትሃሉ። ንሳ ብልክዕ እንተሃልያ ኸኣ ኩሉ ኣሎ። ህላዌና ኣብ ህላዌኣ ስለ ዝሃሉ ድማ እዩ ፕረዚደንት ኢሳያስ ኣብ ዝሓለፈ 30 ዓመታት መንግስቲ ኤርትራ ንዘላቒ ሓባራዊ ቁጠባዊ ዕብየትን ንርግኣትን ምምካት ሽበራን ጸረ ድሕነታዊ ሽርሕታትን ንዞባዊ ጥምረት ከይተሓለለ ዝሰርሐ። ኣብ ዝሓለፈ ጽንኩር ናይ ኲናት እዋን ዝበዝሐ ዓቕምናን ዝበዝሐ ኣቓልቦናን ናብ ምክልኻል ሃገር ቀኒዑ እኳ እንተጸንሐ፣ ካብ ጎደና ልምዓት ርሒቕና ኔርና ክንብል ግን ኣይንኽእልን። ጎኒ ጎኒ እቲ ሓያል መኸተ ዓጸፋ እናሰራሕና፣ ኣብ ልምዓታዊ መዳይ እውን ብቐሊሉ ዘይግመት ስራሓት ከም ዝዓመምና ዝምስክሩ ሓያሎ ጉሉሓት መርኣያታት ኣብ ባይታ ኣፍ ኣውጺኦም ይዛረቡ ኣለዉ። በዚ መንጽር እዚ ክረአ እንከሎ፣ ኣብዚ ሕጂ ብምሉእ ኣቓልቦናን ዓቕምናን እንንቀሳቐሰሉ ናይ ልምዓት መድረኽ ክሳብ ክንደይ ክንስጉም ከም እንኽእል፣ እቲ ወሳኒ ብውሽጣዊ ዓቕምና ዝትግበር ራእይና እዩ። ናይ ሎሚ ዓመት ጽምብል ናጽነትና መልእኽታት ፕረዚደንት ኢሳያስ ካብ ዘጉልሖ ዘቤታዊ ይኹን ዞባውን ክፍለ ዓለማውን ኩነታትና ምስ ዓለማዊ ምዕባለታት ብወድዓውነት እናዛመድና ኣብ እንጓዓዘሉ፣ ከም ኣጋጣሚ ኣብዚ ትስፉው ዓለማዊ ምቅይያራት ዝረኣየሉ ዘሎ ሃዋሁ ሓድሽ ኣለዎ እኳ ተዘይተባህለ፣ ኣብዚ ቀረባ እዋን ዝተዘርግሐ ጥሙር ሃገራዊ ስትራተጂ፣ ማለት ኢንተግሬትድ ካንትሪ ስትራተጂ ዝተሰምየ ሰነድ ዋሽንግተን እዩ። ኤርትራ ንምስይጣንን መልክዓ ንምድዋንን ዝገፋፈጦ ሕሱር ቅጽላት ብዙሕ እዩ። ሓይልታት ምክልኻል ኤርትራ ብግህሰት ንምጥቃን ዝገብሮ ህቀና እውን ውሑድ ኣይኮነን። ካብኡ ናብኡ ብዛዕባ ሃገራዊ ኣገልግሎት ዘለዎ ራዕዲ ርኡይ እዩ። ብዛዕባ ቻይናን ጽልዋኣን ኮነ ዝሓልሞ ሓደጋታት እውን ከይሓብአ፣ ቻይና ንሕቡራት ሃገራት ክትዕብልል ትሰርሕ ከም ዘላ፣ ቻይና ንምድራትን ኣብ ቁጠባ ኤርትራ ከይተወፍርን ጽልዋኣ ከጠፍእን ክሰርሕ ምዃኑ ኣብሪሁ ኣሎ። ናይ መወዳእታ ዕላማ ናይቲ ስትራቴጂ ድማ ንመንግስቲ ኤርትራ ምንጻልን ብቁጠባዊ እገዳ ምድኻምን ኮይኑ፣ ዞባዊ ተራ ኤርትራ ንምድራትን መጻኢ ወለዶ ንምስዳዕን ምብልሓትን እዩ። እቲ ሰነድ ኲናት ይእውጅ ከም ዘሎ ርእሰ ግሉጽ እዩ። ከምዚ ዝበለ ኣህጉራዊ ሕግታት ዝረግጽ፣ ናጽነትን ልኡላውነትን ህዝቢ ዝግህስ፣ ዞባዊ ርግኣት ዝዘርግ ዓንዳሪ ምትእትታዋት፣ መርኣያን ምስክርን ባህርያት ዋሽንግተን ጥራይ ዘይኮነ፣ ናይቲ ስርዓት ፍሽለትን ጥፍሽናን እውን ኣጉሊሑ ዘነጽር እዩ። ኣብ መንጎ መስመራት ንምንባብ ኮነ ዘይተቓልዑን ዘይተኣወጁን ሰነዳት እውን እንታይ ክብሉ ከም ዝኽእሉ ንምግማት ስለ ዘየሸግር፣ ብዘቤታውን ዞባውን ዓለማውን ደረጃታት ናይ መኸተ ውጥናት ከሊስካን ኣወርጺጽካን ጸጋታትን ሓይልን ኣጎሳጒስካ ብቕያ ምምራሽ እዩ ፈውሱ ክብል ኣነጺሩ እዩ። እወ፣ እቲ ሓቂ ኣብ ውሽጢ ሃገርን ወጻእን ዝርከብ ህዝብናን ሓይልታት ምክልኻሉን ብልዑል ንቕሓትን ፍናንን ንትግባረ ልምዓታዊ ወፍሪ ብልዑል ፍናንን መንፈስን ንስራሕ ምብጋስ ንዓወት ወሳኒ ረቋሒ እኳ እንተኾነ፣ ንበይኑ ግን ኣኻሊ ኣይኮነን። ሃገርና ዘይተመዝመዘ ብዙሕ ውሽጣዊ ጸጋታት ዘለዋ ሃገር እያ። ብማዕረቲ ክንምዕብል ዘለና ልዑል ሃንቀውታ፣ ዘለና ጸጋታት ብዝግባእ መዝሚዝና ኣብ ረብሓና ከነውዕሎ፣ ውሽጣዊ ዓቕምታትና ብልዑል ጥምረትን ጽፉፍ ኣሰጓጉማን ተወዲቡ ኣድማዒ ስርሓት ከም ዝሰላሰል ኣብ ምግባሩ፣ ከም ትማሊ ሎሚ መስርዕና ክሰጥም ኣለዎ። ከምቲ ክቡር ፕረዚደንት ኢሳያስ ኣፈወርቂ ዝበሎ፣ ናይ መኸተ ኩሉ መዳያዊ ሕርያና ከም ወትሩ ባዕላዊ ዘይኮነ፣ ዓቢ ክፋሉ ብስትራቴጂ ተጻባእቲ ስለ ዝውሰን፣ እቲ ሜዳ እንታይ ከም ዝመስል ኣጸቢቑ በሪሁ ኣሎ። ብውህሉልን ዕዉት ተመክሮናን ተኾሊዑን ተደሪዑን ዘሎ ናጽነትናን ልኡላውነትናን ስጡም መሳርዕናን ምርሻናን ልምዓትን ዕቤትን ዓጸፋ ኣጎልቢትና ክንነጥፍን ተኸሊሶም ዘለዉ ናይ ትሕተ ቅርጽን ጸዓትን ማይን ባሕርን ሕርሻን ዕደናን መጓዓዝያን ምስናዕን ማሕበራዊ ኣገልግሎታትን ሰፊሕ ህዝባዊ ወፍርን ልዑል ኣበርክቶ ንምግባር ተበግሶታትና ከነዕዝዝ ለበዋ ዘድልዮ ኣይኮነን። በንጻር ተጻብኦታት፣ ናጽነትና ልኡላውነትናን ውህደትናን ኣሐይልና ርጉእ ሃዋሁ ልምዓት ንምውሓስ ከኣ ምትኻስን ምዝናይን ኣይክህሉን እዩ። ካብ ዘቤታዊ ቀዳምነታትና ብዘይፍለ ኣብ ዞባውን ዓለማውን መድረኻት ዝጽበዩና ዕማማት እውን ማዕረ ማዕረ። እዚ እዩ ኣብ ውሽጥን ኣብ ወጻእን ንዝርከብ ፈታዊ ሃገሩ ዝተዋህበ ለበዋን ህያብ ናጽነትን። ስጡም መሳርዕና ንምረሻ ልምዓትን ዕብየትን።